ኢየሱስ ክርስቶስ በእኛ ከመን ዘለ ሩብ ጊዜ እግዚአብሔር ስም ይባረክ። መዘመራን እግዚአብሔር ይባርኩ። እግዚአብሔር ከነሩ መሰለና ከሁሉም ሰው ይሆ ቃል እግዚአብሔር ዝቦ ክብረሃው ወይ እግዚአብሔር ዝቦ ክብር ነው ስም ይባረክ። አሌሉያ ናሁንስ ጸጋ የተናቁ አምላክ ቢሆነ እግዚአብሔር ከሰላም አለኝ ስም ይባረክ። ስለዚህ ሰብሽን ለሰላም ናትፍቃሪ እግዚአብሔር ዘነደና ፍቅር ሆና ተንሳሲ ሲስተም ሲል አንድ ቃል ላይ ከተሙ ዘለቁ ይዋል አመስሙ ዳዊት ዳይ አርሂ ኸስ መንቲ ዳይሪ ታምራ መንቲ ዘስ አይተ ታይበሪ ከፈቱ ስለ ቃል እግዚአብሔር ይጥራ አርስና ሲንካይ ቀበስን ካውኒ ተፈሊ
አማቴዎስ ምዕራፍ 6 ምፍላይ ካፕተርሲ 5 ጀምራ ሀመሜሞ ስካፕቶን ስለፈቆ ተምብዛት ተሰልን ትራይ አባባይ ተሰውለትን አቀረናት ለግድ እንደው ይለው ከስለ ይፈቶ ይሞ ከማታተ ማይቱ አስራን ከዘውስ በሐቅ ነው ማለት እስካስ ከሰለው ለሃን ቤት ካቶ ማጻፋ ተሰውለት ተፈቆ ዘላው ቡሃን እተብሁ ዘራ ቡሃን ማምዱ ዶክ ይሰካ ስለ ይፈሎም ካ አዛብ በመዛህ ዘራው ከሚስማዒ መስለም ይሞ ከማታተም ዘረባ አይተስ ባስካ ቦሁ ከለመንኩሞ ዘለሁ ይፈልጥኩሞ አይተምሰሉ ስኻኩምሲ ከምዚ ይሁንላሰሉ ሰማያት ተብራቦና ስምካ ይቀደስ ምንስኻኩም ጻፍ አድካ ኸምባ ሰማይ ከሙ ድማ አምድሪ ይኹን ናይዕለት ሚራና ማሃምና ሕና ዝበደሉና ከምዚ ሓደግና ብንበደልና ሓደገልና ካብ ክፉ ኣድሕነና እምበር ናብ ፈተና ኣይፈትወና መንግስትን ሓይልን ክብሪ ንዘለኣለም ናትካኢሞ ኣሜን። ሓሳ ፀሎት ሓንሳእ ኮይና ሕጂ እውን ክዛረበና እግዚኣብሔር ህያው ኣምላኽ ክብሪ ንበካ ተመስገን። ስለዚ ግዜ እዚ ስለዚ ቦታ እዚ ክብሪ ንበካ ኣለ ስለ ህይወትና ስለዝሃብካና ዕድል ኣብዛ ስፍራ እዚኣ በዛ ሰዓት እዚኣ ክንህሉ ስለዝረዳእኸ ተመስገን። ኣብዚ ምሳና ክህሉ ዝግብኦም ዘየለዉ ረዳእየ እዚ መያ ዝካታተሉ ንዓኻ ዝደል ንዓኻ ዝሰሙ በዚ ኮኔክትድ ኮይኖም ብሙሉእ ልቢ ቃልካ ክሰምዑ ቃልካ ክንሰምዑ ንነብሶ ከፍና ክረድኣና ይፀበቕ ንስፍራ እዚ ብስልጣንካ ብመንፈስካ ብናትካ ድምፂ ብናትካ ምክሪ ብናትካ ሓሳብ ክግዛእ ክምላ ይፀልለኹ ንዓይን ክትረድኣኒ ንሰምዑ ውሳ ህዝብኻ ክትረድእ ይልምነካ ለ ሓሳባትና ናብ ካልእ ዝወስድ ሓይሉ ኮይኑ ዝተእሰ ብስምካ ብስወይታ መድሒነ የሱስ ክርስቶስ ናብወቦነፅ ኣሜን። ኣርእስና ስምካ ይቀደስ ዝብል ይኸውን። ኣብዛ ዘበልኩልኩም ክፍሊ ብፍላይ ኣብ ማቴዎስ 6 ካብ 9 ስጋ 10 ኣብ ዘሎ ክፍሊ ኣብዚ ናይ ሎም ናይ ፅባሕን ከም ፍቓድ ኣምላኽ ክርኢና ከምቲ ግዜ ዝኣኸለና ክንከይድ ኢና። ግን ተነጥበታት ኣብዘን ክልተ ማለት ካብ 9 ስጋዕ 6 ዘሎ ቅሬታ ስጋ 13 ዘሎ ሓሳባት ንፈሪኹሞ ዚ 7 ነጥብታት ኣሎ። ስምካ ይቀደስ ይብል ተቐዳማይ፣ መንግስትካ ትምፃእ ይብል ተኻታይ ሳልሳይ፣ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ይብል ራብዓይ፣ ናይ ዕለት እንጌራና ሎ ሃበና ይብል ሓምሳይ፣ ንሕና ዝበደሉና ከምዝሓድግና ሎ በደልና ሓደገልና እዩ ሻልሻይ፣ ካብ ክፉ ኣድሕነና እምበር ናብ ፈተና ይፍትወና ከም መንበር ሻብዓይ ድማ መንግስትን ሓይልን ክብሪ ንዘለኣለም ናትካ እሞ ኣሜን። እዚ እቲ ትኽክል እቲ ቁንዕን እቲ ናብ ሰማያት ናብቲ ኣብ ሰማያት ዘሎ ኣቦ ዝቐርብ ሓድሽ ኪዳናዊ ቅዲ ፀሎት እዩ ክንብሎ ንኽእል። እዚ ፓተርን ፕሬየር ቅዲ እንታይ ማለት ወይ ድማ ፓተርን እንታይ ማለት እዩ ንድፊ ዝብል ትርጉም ብትግርኛ ክንሕሶ ክንህቦ ንኽእል ኢና። ንድፊ እንታይ ማለት እዩ? ዝኾኑ ንኣብነት እዚኦም ምሁራት ሰባት ኣብ ዓለም ዘለዉ ሊቃውንቲ ይኹን ወይስ ናይ መፅሓፍ ቅዱስ ሊቃውንቲ እንድሕሪኹሞ ቅድሚ ዝኾነ መልእኽቲ ነቲ ከመሓላልፎ ዝደለዩ መልእኽቲ ዘረባ ትምህርቲ ብዘየገድስ መጀመርታ እንታይ ዝወፁ ኣውትላይን ዝወፁ ኣውትላይን የወፅሉ ማለት እዩ። ሕጂ እቲ ኣውትላይን ጋይድ ንዑ ብትኽክል ግዜ ወሲዶም ነዊሕ እዋናት ወሲዶም እዮም ነቲ ኣውትላይ ዘውፅኡ ነቲ መልእኽቶም ብትኽክል ዝገልፅ እዩ ማለት። ስለዚ ፍሬም የትሕዝዎ መፅኦም ኣብ መድረኽ እዚ ሃለውለው ኢሎም ኣይኮኑን ዝኸዱ ማለት እዩ። ካብ መሓላልፎ ዝለለዩ መልእኽቲ ኣሎ። ነቲ መልእኽቲ ድማ ብምንታይ ጀሚሮም ብምንታይ ይውዱ እንታይ ይገብሩ ንድፊ የውፅኡ ኣውታይ የውፅኡ ማለት እዩ። ሕጂ ልክዕ ከምዚ ተመሳሳሊ ሓሳብ ኣለዎ እቲ ፓተርን ዝብል
ጌታ ኢየሱስ ክርስቶስ አብዚ ቦታዚ the pattern of prayer ወይማ ናይ ጸሎት ቅዲ ናይ ጸሎት ንግዲ ክንብሎ ንኽእል እዩ ኣቐሚጡ እዚ ኣብዚ ዘሎ ጸሎት እተን ሸውዓተ ወይ ሽዱሽተ ዝበልኩም ኣብ ክልቲአን ዝምደባ እተን ቀዳሞት ሰለስተ ናይ እግዚኣብሔር ኣቦ ድሌታት እየን ዝገልጻ ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ዝብላ ሰለስትየን ናይ እግዚኣብሔር ኣቦ ድሌታት ወይ ድማ ናይ ኣምላኽ እቲ ፕራይመሪ ዝኾነ እቲ ላዕለዋይ ቀዳማይ ዝኾነ ቅድሚ ኩሉ ዝስራዕ ፕሮግራም ይገልጽ ማለት እዩ ናይ ኣምላኽ ፕራይመሪ ዝኾነ ኣጀንዳ ወይ ድማ ናይ ኣምላኽ ድሌት ክንብሎ ንኽእል ኣምላኽ ሲ ድሌት ኣቦ ቅዱስ ዝኾነ ዓሚቕ ዝኾነ ዘለዓለማዊ ዝኾነ ፍሉይ ዝኾነ ድሌት ኣቦ ድሌታት ኣለዎ ኣምላኽ ስለዚ ድሌታት ኣምላኽ እየን ዝገልጻ እተን ስዒበን ዘለዋ ሰለስተ ድማ ናይ ሰብ ድሌታት እየን ዝገልጻ ሰብ ከዓ ድሌታት ኣለዎ ሕጂ ሰብ ዝደልዮ ዘይኮነ ዝብ ዘለኹስ ንሰብ ዘድልዮ ናይ ሰብ ኒድስ ማለት ብእንግሊዝኛ ስለዚ ናይ ሰብ ኒድ ወይ ድማ ንሰብ ዘድልዮ ነገራት ይገልጻ ማለት እዩ ንዕለት እንጀራ የድልዮ ሕድገት ሓጢኣት ፎርጊቭነስ ድማ ቀፃሊ ዝኾነ ፎርጊቭነስ የድልዮ ምክንያቱ ቀፃሊ ዝኾነ ካብዚ ሂወት እዚ ክሳዕ ዝኸይድ ድኻማት ስለ ዘለዎ ማለት ንኣምላኽ ስለ ዝብድል ንምፃዩ ስለ ዝብድል ንሰባት ስለ ዝብድል ማለት እዩ ሳልሳይ ድማ ፀላይ ኣለዎ ሰብ ኣብዚ ምድሪ እዚ ስለዚ ካብ ፀላይ ካብ ትኽፉእ ፀላይ ካብ ፈተኑ ንኽድሐን ሰብ ፍሉይ ዘድልዮ ነገራት ኣለዎ ማለት እቲ ናይ ሰብ ድሌታት መዓሽ እዩ ዝፍፀም ዝብል ኣብዚ ናይቲ ንጉስ ዘረባ ብንፅር ይዓምጠልና እንተ ደኣ ነተን ቀዳሞት ናይ ኣምላኽ ድሌታት ዘቐድም ሰብ ኮይኑ ብርግፅ እተን ናይ ሰብ ድሌታት ከዓ ከምዝምላኣሉ ጎይታ የረጋግፅ ቅድም መንግስቲ ኣምላኽ ንፀድቁ ንድለዩ እዚ ኩሉ ድማ ይውሰኸልኩም ኢሉ ኣብ ማቴዎስ 6 ቁፍቲ ምዕራፍ ቁፅሪ 33 ጎይታ Seek first his kingdom and righteousness and all these things will be given to you as well hajj all these things zalo kullu abalam zalo nagara koyu ma kullu dak sabah kunnu was ma aqaru huwa habukum aykonat zalo kasat ezalzi ezu kullu dama yusakhakum tilzala bata'awd khaliyalna እቲ መልሲ ኣብ ማቴዎስ 6:31 ክፍተል ኣለና ብንፁር እንታይ ይበልዕ እንታይ ይሰቲ እንታይ ይክደን ኢልኩም ኣይትጨነቁ ነዚ ኩሉስ ኣሕዛብ ይደግሞ ነዚ ኩሉስ ትብለና እንታይ ማለት እዩ ንበልዖ እንሰትዮ እንክደኑ ነዚ ኩሉስ ኣሕዛብ ይደልዩ እዮ እሞ ንኣኻትኩም እዚ ኩሉ ከምዘድልየኩም ናይ ሰማይ ኣቦኹም ይፈልጥ እዩ እዩ እምበዓል እታ ኣማቴዎስ 6:31 ናይ ዕለትን ጌራና እትብል ዘላ እንበልዖ እንሰትዮ እንኽደሮ ማለት ከም ደቂ መንግስቲ ኣብዚ ምድር እዚ ክንነብር ከለና ናይ ዕለትን ጌራ ጥራይ እዩ ዘድልየና እዚ ማለት እንበልዖ እንሰትዮ እንኽደሮ ስለዚ እዚ መዓስ ክማላ ይኽእል ማለት እዩ እቲ ናይቲ ንጉስ ድሌታት ምስ ነቐድም ቀፂልና እምበኣር ናብታ ናይ ሕጂ ኣርእስና ስምካ ይቀደስ ትብል ዘላ ሓሳብ ክንመፅእ ኢና ከምዚ ኣቶ ኣብ ሰማያት ትነብር ኣቦና ስምካ ይቀደስ ነዚ ስምካ ይቀደስ ትብል ዘላ ሓሳብ ቅድሚ መርኣይና ሕፅር ዝበለ ድሕረ ባይታ ወይ ከዓ ታሪካዊ ዓውዲ ናይ ዚ ፅሑፍ ክንምልከት ኣገዳሲ ስለ ዝኾነ ሕፅር ዝበለ ሓሳብ ክርኢና መጀመርታ እዚ ክፍሊ ፅሕፍ ዚ ኣብ ወንጌል ማቴዎስ እዩ ዘሎ ወንጌል ማቴዎስ ትሕዝቱ ቅሩብ ክንደስሶ ኣገዳሲ ምክንያቱ ነቲ ሓሳብ ብመዓልቲ ንካፈሎ ብትኽክል ብዕንቀት መታን ክርዳ ኣሎ ወንጌል ማቴዎስ ወንጌል መንግስቲ ንኣብነት ኣብ ወንጌል ማቴዎስ ሓደ ካብ ሓደ ስ 17 ዘሎ ወለዶ ንጉሳዊ ወለዶ በዚ ምክንያት ከዓ ወንጌል ማቴዎስ ሓደ ሓደ መፅሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም ኢሉ ዝብ ወዲ ዳዊት ኢሉ ይጅምር ምክንያቱ እቲ ፀሓፊ ከምኡ ውን በቲ ፀሓፊ ተጠቕመ መንፈስ ቅዱስ
ንግስነት ጎይታ ኢየሱስ ክርስቶስ ክትርኽ ስለዝደለ ክገልጽ ስለዝደለ አብርሃም ይዝቅድም ካብ ዳዊት ግን ወለዶ ኢየሱስ ክርስቶስ ወዲ ዳዊት ኢሌሱ ካብዚ ኣብ ወንጌል ማቴዎስ ሓደ ካብ ሓደ ስ 17 ዘሎ ወለዶታ ጎይታና ኢየሱስ ክርስቶስ ዳዊት ራይ እዩ ንጉስ ተባሂሉ ኸሉ ኣብ ጠቕስ 6 ዘለና ከምዚ ይብል እሰይ ንንጉስ ዳዊት ወለደ ይብል ንጉስ ዳዊት ካብ ሰበይቲ ኡርያ ንሰሎሞን ወለደ ሰሎሞን ንጉስ እዩ ግን ንጉስ ኣይብሎን እዮም ቅድሚኡ ዘለውን ቅድሚኡ እኳ ሳኦል እንዲ ግን ድሕር የለዎ ካብ ዘለ ዳዊት ዝመፁ ካብ ሰሎሞን ዝመፁ ዝነገሱ ኣብ ዳዊት ግን ንጉሳት ኣይብሎም ንዳዊት እዩ ንጉስ ዝብሎ ስለምንታይ ኣብ ብሉይ ኪዳን እግዚኣብሔር ዝመሓለ ካብ ዘለካ ኣብ ዝፋንካ ዝቕመጥ ንጉስ ኣይጠፍእን ዝበሎ ንዳዊት ስለዝኾነ እዩ ወለዶ ኢየሱስ ክርስቶስ ወዲ ዳዊት ወዲ ሰሎሞን ኣይበለን ወዲ ሮብዓም ኣይበለን ወዲ የሳፋጥ ኣይበለን ወዲ መናሴ ወዘተ ኣብ ይሁዳ ዝነገሱ ንግስታት ካልኦት ኣይጠቐሰ ወዲ ዮስያስ ኣይበለን ወዲ መን ወዲ ዳዊት ንጉስ ምዃኑ የሱስ ንጉስ ምዃኑ ክገልፅ ስለዝብል ኣብ ወንጌል ማቴዎስ 2 ካብ 1-2 የሱስ ብዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እትተወልደ ንጉስ ኣይሁድ ኣብያሎ ኮኸቡ ካብ ምብራቅ ርኢና ክንሰግደሉ መፂና እናበሉ ካብ ምብራቅ ናብ ኢየሩሳሌም መፅ ኣብዚ እትተወልደ ንጉስ ኣይሁድ እምበኣል የሱስ እትተወልደ ንጉስ እዩ ወንጌል ማቴዎስ ብዛዕባ እትተወልደ ንጉስ እዩ ብሰፊሕን ብዝርዝር ዝገልፅ ዝዝቲ ዝዛረብ ዝምር ኣብ ወንጌል ማቴዎስ ዘሎ ዘረባ ስብከት ትምህርትን ትእዛዝን ጎይታና ኢየሱስ ክርስቶስ ኩሉ እምበሃል ንጉሳዊ ዘረባ ንጉሳዊ ስብከት ንጉሳዊ ትምህርቲ ንጉሳዊ ትእዛዝ እዩ እዚ ማቴዎስ 4:5-6-7 ድማ ኣብኡ ዘሎ ትምህርቲ ማለት እቲ ናይ ሰማይ ናይ ምድር ንጉስ ጎይታና ኢየሱስ ክርስቶስ ነቶም ሰዓብቱ ደቂ እታ መንግስቲ ዝመሃሮ ዝኣዘዞ መንግስቲ ኣምላኻዊ ትምህርቲ መንግስቲ ኣምላኻዊ ትእዛዝ መንግስቲ ኣምላኻዊ ቅዋም ትሕዝቶ ናይዚ ዝበልኩም ሰለስተ ምዕራፋት ሕፅርብ ዝበለ ማቴዎስ 4:5-13 ብዛዕባ ፍሉይ ባህርያት እቶም ደቂ እታ መንግስቲ ሰማያት ይዛ ማቴዎስ 5:13-16 ብዛዕባ ፍሉይ ሽዋቶም ደቂ እታ መንግስቲ ሰማያት ይዛ ማቴዎስ 5:17-48 ብዛዕባ ፍሉይ ሕግቶም ደቂ እታ መንግስቲ ሰማያት ይዛ ማቴዎስ 6:1-18 ብዛዕባ ፍሉይ ግብሪ ጽድቂ እቶም ደቂ እታ መንግስቲ ሰማያት ይዛ ማቴዎስ 6:19-34 ብዛዕባ ማተርያላዊ ወይ ድማ ንዋታዊ ሃብትን እቶም ደቂ እታ መንግስቲ ሰማያትን ብዛዕባ ነዚ ነገራት እዚ ክህልዎም ዘለዎ ኣረኣእያ ይዛ ማቴዎስ 7:1-12 ብዛዕባ እቶም ደቂ እታ መንግስተ ሰማያት ምስ ካልኦት ንዘለዎም ጉዳያት ኣተዓላልፉ ንዝምልከት ዝኽተልዎ መሰረታዊ ሕግታት ወይ ድማ መትከላት ይዛ መወዳእታ ወንጌል ማቴዎስ 7:13-19 ብዛዕባ መሰረት ናብራን ዕዮን እቶም ደቂ እታ መንግስተ ሰማያት ይዛ እታ ኣብዚ ሎምን ፅባሕን ክንካፈላ ሓሲብና ዘለና ኣብታ ራብዓይቲ ክፍላ ካብዘን ዝበልኩኹም ሰለስተ ምዕራፋት ኣብታ ራብዓይቲ ክፍሊ ቅዋም ናይታ መንግስተ ሰማያት እያ ዘ እዚ ማለት ኣብ ወንጌል ማቴዎስ 6:1-18 እያ ዘ እዛ ወንጌል ማቴዎስ 6:1-18 ዘላ ክፍሊ ኣብ ሰለስተ እያ ትምቅል ካብ 1-4 ምዕራብ 6 ማለት እዩ ብሓንሳ ይኸይ ካብ 5-15 ዘሎ ብሓንሳ ይኸይ ካብ 16-18 ከዓ ብሓንሳ ይኸይ ማለት ተሓሳቡ ጥቕስ ገብ ኣብዚ ቦታ እዚ ብፍላይ ኣብታ ሎምዓትን ፅባሕን እንሪኣ ኣብ ሰማይ ኣዝዩ ጉኑን ቀዳመ ብልዕልኑ ዝለዓለን ናይ መወዳእታን ጫፍ ዘለዎ ሓሳብ ኣብ ምድሪ ኣዝዩ ህፁፅ ትንቢታዊ መለኽታዊ ደወላዊ ድምፂ መልእኽትን ዘለዎ ሓሳብ ክንካፈል ኢና ንስማዕ ኢና ፅቡገን
አምላክ በሕያው ቃል ከምዝዛረበና ግጸኛ ያ ስለዚህ አምላክ ውስጥና እናጸለና እናተጻባበና ንስማዕና ፍቁራት ሕዝብ አምላክ በኸፎት ልቢ ብትሑት መንፈስ ብዛዕባ ባህሪ ቃል አምላኽ ኣብ እብራውያን 4:12 ይብለና ቃል ኣምላኽ ህያው መስለጥኒ ሞ ካብ ክልተ ዝሓፉ ሰይፍ ይበል ይብለን ቃል ኣምላኽ ህያውን መስለጥኒ ዝንሰምዖ ቃል ኣባኻ ኣባኺ ኣባና ከስልጥ ህያው ስለዝኾነ ይገብር ስለዝኾነ ኣብ ቀዳማይ ሰሎንቄ 2:13 ጳውሎስ ታይ ድሞ ግና ኸ እቲ ቃል ኣምላኽ እዩ ከም ቃል ሰብ ዘይኮነሲ ነቲ በኣና ተሰብከ ኣላም ምስ ተቐበልኩም ሞ ንስ ኣባኻትኩም ተኣምኑ ዘሎ ዝዓይ ዘሎ ጳውሎስ ነቲ ዝሰብኮ ዝነበረ ንዕኡ ቃል ኣምላኽ እዩ ርግፀኛ ነ ሓሳብ ኣይኮነን ይዛረብ ቃላት ኣይኮነን ይዛረብ ስለዚ እንታይ ኢሎም ኣባኻትኩም ተኣምኑ ዘለኹም ዝዓይ ዘሎ ቃል ኣምላኽ እያው መስለጥኒ ቃል ኣምላኽ ከዓ እንታይ ያዓይ እምበኣር እታ ራብዒይቲ ክፍሊ ኣቐዲመ ከም ዝበልኩኹም እተን 18 ጥቕስታት ዝሓዘታ ምዕራፍ 6 ኮይና ብዛዕባ እቲ ፍሉይ ግብሪ ፅድቂ እቶም ደቂ መንግስተ ሰማያት እያ ትዛረብ ማለት 6 ክለድማያ ካብ 1-18 ብዛዕባ እቲ ፍሉይ ግብሪ ፅድቂ እቶም ደቂታ መንግስተ ሰማያት ዘ ራይቸስ ዲድስ ኦፍ ዝሳብሰ ብዛዕባ እቲ ፍሉይ ግብሪ ፅድቂ እንታይ ማለት እዩ ግብሪ ፅድቂ እንገብሮ ግብሪ ፅድቂ ኣለ ኣብዚ ብዙሕ ምድንጋር ኣሎ ዝክርስትን ሓቀ ካብ ሃይማኖታውያን ሰባት ነፅ ሕቶታት ብዙሕ ነገራት ኣሎ ሕፅረ ቢና ንዕኡ መቕድም ክሪ ሓድሽ ኪዳን ብንፁር ከም ዝምህረና ንስማዕ ሕ ንሕና ብግብርና ዘይኮነስ ብእምነት ጥራይ ብፀጋ ጥራይ ኢና ድሕን እዚ ከዓ ውህበት ኣምላኽ ተኣንበር ካባና ወይ ካብ ግብርና ፈፂሙ ኣይኮነን ኣብ ሮሚ ምዕራፍ 3 ሕጊስ ሓጢኣት ዘፍልጥ ሞ ስጋ ዝለበሰ ኩሉ ኣብ ቅድሚ ብግብሪ ሕጊ ዝፀድቕ ይርበ ሕጂ ግና ቲ ሕጊ ነቢያት እተመስከረሉ ፅድቂ ኣምላኽ ብዘይ ሕጊ ተገልፀ ማለት ፅድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም በዚ ሌላ ብሌላ ገርኮን ሞ ኩሎም ሓጢኦም ክብሪ ኣምላኽ ምስሉ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብፀጋኡ ይፀድቁ ብኸምኡ ብፀጋኡ እንታይ ገብሩ ይፀድቁ ይበል ብኸምኡ ብፀጋ ኣምላክ ክምፀድቕ ኣብዚ ቦታ እዚ ይዛረቡ ኣብ ሮሜ ምዕራፍ 4 ባዕሳ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና ኣብርሃም ብግብሪ ፀዲቁ እንተዝኸወሲ ገለ ዝምቅሓሉ ምረኸበ ነይሩ ኣብ ቅድሚ ኣምላኽ ግና ኣይኮነን እቲ ፅሑፍ ከንታይ እዩ ኣብርሃም ብኣምላኽ ኣመን ሞ እዚ ንፅድቂ ኮይኑ ተቆፅረሉ ንፅድቂ ኮይኑ ተቆፅረሉ ስለዚ ብእምነት ጥራይ ብፀጋ ኣምላኽ ጥራይ ብክርስቶስ ኢየሱስ ጥራይ ነቲ ውህበት ኣምላኽ ብምቕባል ጥራይ ኢና እንድሕን እንፀድቕና ኣብ ኤፌሶን ምዕራፍ 2 ሓደ ኳ ከይ ካሕስኻ ክብሪ ኣይኮነን ሞ ብእምነት ብፀጋ ኢኹም ዝድሓንኩ እዚ ከዓ ውህበት ኣምላኽ ይበል ካብኻትኩም ኣይኮነን ኣብ ቲቶስ ምዕራፍ 2 ፀጋ ኣምላኽ ተገሊፅ እሞ ንኩሉ ሰብ ወን ምድሓን ኣንስኡ ይበል ኣብ ቲቶስ ምዕራፍ 3 ድማ ንሕና ውን ቀደም ዓያስኩ ዘይእዝዛት ጉያት ብብዙ ፍትወት ስጋን ትምኒትን እተገዛእና ብክኣትን ቅንኣትን ንነብር ፉንፉናት ንሓሕና ንፃላእ ነበርና እቲ ናይ መድሐኒና ናይ ኣምላኽ ሕያውነትን ፍቅሩን ንሰብን ምስተገልፀ ግና ንሱ ብምሕረትን ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናይ ግብሪ ፅድቂ ኣይኮነን ብፀጋኡ ፀሊቕና ብተስፋ ናይ ዘለዓለም ሂወት ወረስቲ መእንቲ ክንከውንሲ ብመድሐኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕለና ኣብዚኡ ኣሰሶ እዚ ቃልዚ እሙን እዩ ነቶም ብኡ ዝኣምኑ ነቶም ብኣምላኽ ዝኣምኑ ሰናይ ግብሪ ንምግባር ምእንቲ ክኸዱ ኢኹም ሰናይ ግብሪ ምእንቲ ክገብሩ ሰናይ ግብሪ ንምግባር ሰናይ ግብሪ ንምግባር ምእንቲ ክኸዱ እዩ ንሽ ግን ኣብ ቅድሚ እንታይ ብግብርና ኣይኮንናን
እንታይ ኮይና ይለው ቅደም ወርቁ ተሳሐም ሰንሱ በመሐረቱ በመሐሳብ አዲስ ለደት በመልካስ መንፈስ ቅዱስ ዘልዓለምና ነው እና በዝገበና የግብስ እንቂ አይቆል ኢሉ ቀስልታይ ሰናይ ግብሉን መግባብ እንቲ ከቆል ማን ስታሐና ምስአደፈ በእምነት ጥራይ ጸጋ አምላክ ጥራይ በመሐረት አምላክ ጥራይ በውበት አምላክ ጥራይ ምስአደፈና ምስዳሐና ምስተቀደስና ናቱ ምስቆና ኢና እንታይ ነገር ሰናይ ግብሉ ንምግባር እንቀል እንኸው አብያቆ ማዓት ክልተውን ብዙሕ ጊዜ ሰባት ዘዳናግሮ ካብ ጥቅሲ ሓደ ጀሚርኩም ስካዕ መወዳእታ ክተምዎ ትኽእል ኢኹም ግን ጊዜ ንምቕጣብ ሕጂ ንዕኡ ኣነ ኣይከንብዎን እዩ ግን እንታይ እዩ ዋላ እኳ እምበር ካብ ዝኹም ዝለዓናይ ጠቕስታታይ ዋላ እኳ ብግብርና ዘይኮነስ በቲ ብኸምኡ ብነፃ ብተዋህበኒ ፀጋ ኣምላኽ ጥራይ ዝዳሓና ዝፀለኽና ሓደሽቲ ፍጥረት ውሉድ ኣምላኽ ዝኾንና ስብሓት ክርስቶስ እንተኾንና ሕጂ ከምዝበልዎ ከምዝኾንና ተወሳኺ ኣብነታት ኣብ ቀዳማይ ቆሮንቶስ 6:9 11 ዓመፅቲ ንመንግስቲ ኣምላኽ ከምዘይወርስዋሎ ኣይፈልጡን ይኹም ኣይትስሓቱ ኣመንዝራታት ወርስ መምላኽ ቃወ ዘመውቲ ወይ ስዕቡቃት ወይ ግብሰሎም ዝገብሩ ሰራት ወይ ስስዓት ወይ ሰካራት ወይ ተፃረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋሎ ገሌኦም ካኸማታቶም ነይኩም ኢኹም ነይኩም ኢኹም ግና ኸ ብስም ወይታ ናይ የሱስ ክርስቶስን ብመንፈስ ኣምላኽን ተሓፂኩምን ተቐዲስኩምን ጸዲቅኩምን ኢኹም ኣብ ካልኣይ ቆሮንቶስ 5:17 ስለዚ ሓደ እኳ ኸይ ሓደ እኳ ብክርስቶስ የሱስ ተሃልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ ንዋ ኩሉ ሓድሽ እዩ ስለዚ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ ሰብ ሓድሽ ፍጥረት ዝኸውን ብክርስቶስ ኢየሱስ ብምዃን ጥራይ እዩ ሰብ ሓድሽ ፍጥረት ኮይኑ ማለት ውሉድ ኣምላኽ ኮይኑ ማለት ካብ ላዕሊ ተወሊዱ ማለት ንመንግስቲ ኣምላኽ ብቑዕ ኮይኑ ስሙ ኣብ ሰማይ ተፃሒፉ ማለት እዩ ኣብ መፅሓፍ ሂወት ተፃሒፉ ኣብ ያዕቆብ 1:17 ፅቡቕ ውበትን ምሉእ ውበትን ካብ ላዕሊ ካብ ትለቁ ወይ ስምላስ ዝባሎ ዘይብሉ ኣቦ ብርሃናት እዩ ዝወለ ብኩሉ ፍጥረቱ ምእንቲ ክንከውን ኢሉ ከም ፍቓሩ ብቓል ሓቂ ዝወለደና ብቓል ሓቂ ዝወለደና ከም ፍቓሩ ብቓል ሓቂ እተወለድና ኢና ንሓደ ዓብዪ ዕላማ ንሱ ድማ ብኩሉ ፍጥረቱ ምእንቲ ክንከውን ኣብ ቀዳማይ ጴጥሮስ 1:18-23 እውን ካብቲ ኣቦታትኩም ተቐበልኩም ኸንቲ ንብረትኩም ከም ብደም እተኣበሩ ርክሰትን ዘይብሉ ገንሰብ ብኽቡር ደም ክርስቶስ በ ብጠፍአ ነገር ብብሩሩ ወይስ ብወርቂ ከምዘይደሓንኩም ትፈልጡ እዩ ንሱ ቅድሚ ምስላት ዓለም ተመደብ ኣብ መወዳእታ ዘለን ምእንታኹም ተጋህደ ንስኻትኩም እምነትኩምን ተስፋኹምን ናብ ኣምላኽ እንትኸውን እቲ ካብ ሞታ ዝተንስኦኽልኩም ዝሃቦ ኣምላኽ ኣሚንኩም ኣለኹ ብህያውን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርንበር ካብ ጠፍአ ዘርኢ ኣይኮንኩምን ከም ብሓድሽ እተወለድኩም ንሓቂ እናተኣዘዝኩምዋን ይበልሽ ከም ብሓድሽ ከም እተወለድና ይነግረና ብህያው ንዘለዓለም ብዝነብር ብቓል ኣምላኽ ካብ ዘይጠፍእ ዘርኢ ከም ብሓድሽ ከም ተወለድና ምስ ተዛረበ ግን ቀፂሉ እንታይ ንሓቂ እናተኣዘዝኩምዋን ግብስና ንዘይብላ ፍቕረ ኣሕዋት ንነፍስኩም ኣፅሪ ብንፁህ ልቢ ንሓፊትኩም ብሓቂ ተፋዕሉ ሕጂ ከምቲ ኢነ ብግብርና ከምዘይደሓና ብግብርና ከምዘይፀለቕና ብግብርና ሓደሽቲ ፍጥረት ከምዘይንኸውን ብግብርና ውሉድ ኣምላኽ ከምዘይንኸውን ይዛረብሞ ድሕሪ ውሉድ ኣምላኽ ምስኮና ሓደሽቲ ፍጥረት ምስኮና ግና ንምንታይ ፀውዕና ንሰናይ ግብ ንፅድቂ ንፍቕሪ ፀውዕና ኣብ ቀዳማ ዮሃንስ 3:1-3 እውን ረኣዩ ውሉድ ኣምላኽ ግን ባህልታ ኣቦ ከመይ ዝበለ ፍቕሪ ሃበና ከምኡውን ኢና ውሉድ ኣምላኽ እዩ ስለዚ ከዓ ዓለም ንዑ ኣይፈለጠቶም መንዓና ይፈልጥና ናቶም ፍቁራትን ይብልሽ ሕጂ ውሉድ ኣምላኽ ኢና እንታይ ከም ንኸውን ካገና ይተገልፀ ንሱ ዝግለፅ ከምታ ዘለዎ ክንሪኦ ኢና እሞ ንዑ ከም ንመስል ንፈልጥ ኢና እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንፁህ ዝኾነ ንርእሱ የንፅል ኣሎ ንርእስና ውሉድ ኣምላኽ ኣይንገብርን ኢና ውሉድ ኣምላኽ ምስኮና ግና ንርእስና እንታይ ይገብር ኢና
هنزلنا إذا حلف مثلنا أما تيوس عسف سلست كسران أربعة نصبق زلي يبلنا أما تيوس عسف سلست سلسة شو من تدرك من قسمي لنا أما تيوس عسف سلست أربعة سلست لما سأكان إلو بيتا ليس كسر سلطب سعب سأوي عنا قنا خير بخم بسألك أمنا ترأي بأمنا ترأي بكسر ترأي كمسد حال وخمس أدو كم التقدس نعم لهم المخلوق كم التفلي كم حدث فترة عمل كم دك عمل كم دك من جسد سمعات الطفولي عوليتنا قبرز اكي مهنتي كم قبر وزي اخرنا سأليكم سر قناها بخوفه بس اك عمل قرأي بأمنا قرأي بكريستوس قرأي كم زلحن كم زلحن كم تحدث معلت نعم لا هم المخرون كم تفضل كم حدثي فترة عمله كم بك عمله كم بك من بسي اتوفوري ساولي قبر سلقي ما انتي كم قبل انت قبر سلقي وفلا يوم مع الفخر يا زلنا اما توشي بشي كان حدا سبع عسل شو منتزبل بس المغنيات تزيلي اتنبوس اما توس حمشي عسل سلسل عسل شي شي نسخاكم تقوم من الكم نسخاكم بران عالم يقوم زبن ناثم دك استعمل استسماء قبل سألكي حجي وغني عبتزم الزل عالم عالم ترانو زي اصنع اخدهم بردو ناثم ناثم دك من استعمل ناثم بسأل قاز لحالي بكريستوس يسوس اي حدش فكرة تخلي بخل فترة من تخل كون بقال حكا تولد ناثم قبل سأل دحر من حال ناز الله قبل سألكي نحج خونه عبتز مسلز العالم عبي ترى عنه ازي احاج ازي بفل لعي ابزي مدرخ مستنى زلو عبي مزبع نعوه زفتش ملغتيز ملغتيز يتصبه جيكم حزوه ملبروه أسالة صلوح مركز اخر كنت انا قريزا بقرب سأقاي تدحنن بقرب خائحة تدحن زبل استحوسة وأملاك يدحننا يقول نحن أب قبرنا نحوصل لنا نتمدحن نتي يقول الأملاك مقان وزة زبل زي جاية تاين أنا بأمنا تراي بسأقا أملاك تراي بكريستوس يسوس تراي بتبنزع كاب أملاك المقبل وهبت أملاك تراي إنا ندحن ولي الأملاك مقبل نايب حق زدحان نايب حق حديث فترة زفانة نايب حق يقولون أملاك زفانة سرقنا قبر له فولي قبر له فولي هيوة له فولي فري له زربات رأي أي تزاي كوين خابة قانون دي نتايفة آقان انتحاد أملاك كمزل يفرح ينقط قطر إلو لا يقول كابون سفرين آقان انتن أملاك هاي أغانت أملا خوفري من قصة أملا خوفري أبقوا أيرعين تملك أملا تملك من قصينا أما توس عسر سلسطة خمسة الله قويتا بجمرتا تايو سبق زرعي إلو قول شي إلو أبتتركم على دمال سلسة جمرتا تايو دك من قصي إلو سبق زرعي إلو ساكان إلو سلسي واقع قالوا أبزي وسي واقع قالوا ترى قالوا نزمة صدمة ترى نزمة زمن كم كمزي بلا رأي وحنس كم دمس بزح سبب كم دعي بزح ما يعرف برت رجولا لا تنسب لها تقول له زخل زيارة أم لا خلاص يشيل معالجها مرعة جيش بس مرعة من تدالي أم من التحوس بعد ما يبلغ نوم كبرنا كم كل سمعة بنزمة سعد شاش بنزمة سعد شاش نسوي كده كل كده كأطر وهذا إذا شاش دماغ سلكي تطم قدسان نسوقها تطم نبرع مرعات قد شبك عدم مسامي مسحف صحاف بلن نسوق إذا نحك عملاخ بلن لي أبدا تقص شو مانتا بالنسبة لسعادة شاشين سوي كدان كدان كأب وحبايا يعني نتامر مرعات جنشل بسكيه ومرعات المتدالية يامو نتحبس بها بما يبلنا نقول كبيرنا هاتف وكلو سمعه ونبالش تشتجو عدنو فالشومة ده
ብንዝበለ እዚያ ስምራ ብንዝበለ ጻዕዳ ሻሽ ጽሩይ ክዳንን ክንክደንታ ጠዋተባ ሽዑኽ ውሃባኸሉ ዮሃንስ እቲ መርዓ እትገሸ ምስ ተዳሎ ምስ በፅሐ እታ መርዓ ድማ ምስ ተዳሎ እንታይ ዋሂዋ ብንዝበለ ጻዕዳ ሻሽን ጽሩይ ክዳንን ክንክደንታ ተዋህባ ክትክደን ሽዑኽ ውሃባ ክትርጉማ ኸሉ ሕጂ እቲ ሻሽቲ ድማ ራእዩ ወይታ ስኩርሰ ሳርሐ ዮሃንስ ዘይተርጎሞ ነገራት ኣሎ ፍቁራ ይኳል ብዙሓት ሰባት ነቲ ጎይታ ዘይተርጎሞ ነገር ትርጉማት ክህቡ እዮም ግዜኦም ዘመኖም ብዙሕ በልዮም ዘለዎ መፅሓፍ ክፅሕፉ ግዜኦም ዘ ክነግረም ቀንዲ ክነተኩረሉ ዝግባኣኒ ኣብቲ ጎይታ ዝተጎ እቲ ካል ከምዘለዎ ኣልቢብና እቲ ሓዲፍና ጥራይ ብሩኻት ያን ከዲ ኣድላይ ስለ ዝኾነ እቲ ሻሽ ድማ ፅድቂቶም ቅዱሳን እዩ ፅድቂቶም ቅዱሳን እንታይ ማለት እዩ ፅድቂቶም ቅዱሳን ይክከሎስ ወይታ ስ ክርስቶስ ክንቅበል ከለና ዘይኮና ፅድቂ እንኽበል እዚ ፅድቂ እዚ ናይ ምድሓን ፅድቂ ኣይኮነን ማለት እዩ ክንድሕን ከለና እንኽበሎ ፅድቂ ኣይኮነን ነቲ መርዓዊ ኣባላት ናይታ መርዓት ኮይና ናብ መርዓት ገሸ ክንኣቱ ከለና እንክደኑ እዩ ስለዝንዕሩታይዎ ፅድቂ እቶም ቅዱሳን ኣክዘላ ዓይዎ ፅድቂ ኣምላ ኣይኮነ ዝምቶ ክርስቶስ ክንቅበል ከለና ፅድቂ ኣምላ ኢና ንሕና ብ ፅድቂ ኣምላ ምእንቲ ክንቀውን ነቲ ሓጢያት ዘይፈለጠ ምእንታና ሓጢያት ጎቦ እዩ ዝብለና ካላይ ቆሮንቶስ 5:20 ስለዚ ክርስቶስ ክንቀበል ከለና እንታይ ንክበል ፅድቂ ኣምላ እዚ ግና ፅድቂ ቶም ቅዱሳን ነዛ ሓሳብ እዚ ኣብ ካል ዝተፈላለዩ ትጉማት ንሕርኢኹ ሞ ንፁ ይኮነሉ ንኣብነት ኣምሓድና ይቀለኩም ኮይኑ የሚያንፀባርቅና ንፁህ ከተልባ እግር የተሰራ ቀጭን ልብስ እንድትለብስ ተሰጣ ከተልባ እግር የተሰራው ቀጭን ልብስ የቅዱሳን የፅድቅ ስራ ይላል ሽሙ ኣምሓርኛ የቅዱሳን የፅድቅ ስራ ኢንፋክት ኣብቲ ሓድሽ ትርጉም ትግርኛ ውን ፅቡቕ ኣቐሚጦም ኣለ ኣብቲ ሓድሽ ትርጉም ትግርኛ ዘንፀባረቐ ፅሩይ ሻሽ ክንክደን ከዓ ተዋህባ ይብል እሞ ሻሽ ናይቶም ቅዱሳን ግብሪ ፅድቂ እዩ ሻሽ እንታይ ናይቶም ቅዱሳን ግብሪ ፅድቂ እምበኣርቶም ቅዱሳን እንታይ ኣለዎ ግብሪ ፅድቂ ኣሎ ናይቶም ቅዱሳን ግብሪ ፅድቂ እቲ እንግሊዝኛ ዘ ራይቸስ ኣክትስ ኦፍ ዘ ሰይንትስ ፑላ ግብርታት ፅድቂ እዩ ዝበት እንግሊዝኛ ንሪኢና ዘ ራይቸስ ኣክትስ ኦፍ ዘ ሰይንትስ ናይቶም ቅዱሳን ግብርታት ፅድቂ እምበኣር ንሕና መጀመርያ ብክርስቶስ ኢየሱስ ንቕደስ ቀዳማይ ቆሮንቶስ 1:2 ብክርስቶስ ኢየሱስ ተቐደስኩ ቅዱሳን ንምሓል ድማ ተፀዋዕኹም ኢና ብክርስቶስ ኢየሱስ ንፍል ንምኽሪ ኣምላኽና ዓሳብ ኣምላኽ ንፍል ሓፀበና ቀደሰና ዝብል ኢና ቀዳማይ ቆሮንቶስ 6:11 ግን ድሕሪ ድማ ግብሪ ፅድቂ ኣብ ግብሪ ፅድቂ ናይቶም ቅዱሳን ግብሪ ፅድቂ ግብርታት ፅድቂ እምበኣር ብፍላይ ጎይታ ኢየሱስ ክርስቶስ ኣብቲ መንግስታዊ ትምህርቱ ኣብ ማቴዎስ 6:1:18 ገሊፅዎ ናይቶም ቅዱሳን ናይቶም ፃድቃ ናይቶም ፅቡቕ ዘርኢ እታ መንግስቲ ኣምላኽ ናይቶም ደቂ መንግስቲ ግብርታት ፅድቂ እሱ ኢና ክንምሃ ክርስቶስ ክንቅበል ከለና ባ እዚ ስዕር ተፈፂሙ ከምቲ ኣ ኣብ ርእሱ ዝደፍለ መርዓዊ ከምታ ብሰልማት ተሰለመት መርዓት እግዚኣብሔር ልብሲ ምድሓን ኣልቢስኒ መርገፍ ፅድቂ እውን ሞ ብእግዚኣብሔር ኣዝ ሕጎስ ነብሰይ ብኣምላኸ ይባሂላ ይብል ማለት እዩ ክርስቶስ ክንቅበል ከለና እግዚኣብሔር ልብሲ ምድሓን ኣልሚሽ ይብል ኣኽሊ ከምቲ ኣኽሊ ኣብ ቅሱ ዝደፈ መርዓዊ ከምታ ብስልማት እተሰለመት መርዓት እዩ እግዚኣብሔር ልብሲ ምድሓን ኣልሚሽ ብመርገፍ ፅድቂ እውን ኣጎልሚብኒ እዩ ሞ ብእግዚኣብሔር ኣዝ ሕጎስ ነብሰይ ብኣምላኸ እዚ ክርስቶስ ክንቅበል ከለና ኹ ነቲ ኣረጊት ረሳሕ ናይ ሓጢኣት ልብሲ መንፈሳዊ ልብስና ንዑ ቀንጢቱ ብክርስቶስ የሱስ ዝኾነ ሓድሽ ልብሲ ናይ ፅድቂ ልብሲ ናይ ቅድስና ልብሲ ናይ ቅድስና ህይወት እዩ ዘልብሰን
እዚ ውሉድ አምላክ ኮይና ሓድሽ ፍጥረት ኮይና ንብሎ ማለት እዚ ኣብ ግዜ ምድሓና ተቐበልና እዮ ግና ጎይታ የሱስ ክርስቶስ ዳግም ክሳዕ ዝመፅእ ኢና ክንለብሶ ብንፅሕና ክንዕቅቦ ክንሕልዎ ክንጥንቀቐሉ ዝግባአና ሸዑ ኣብ መወዳእታ ድማ ንሓጎስና ክኸውን ብትብዓት ናብቲ ዝመፅእ መንግስቲ ንምእታው ክኾነና እዩ እምበር ለማ 6-18 ንመለስ እዛ ኸፍ እዚ ኣቐድመ ቢለ ከም ትቐስዎ ኣብ 3 እያ ትምከር ማቴዎስ 6:1-4 ዘሎ እዚ ብዛዕባ ምፅዋት ብምሃብ ሕጂ ስሙ ምፅዋት ብምሃብ ዝግበር ግብሪ ፅድቂ እቶም ደቂ ካ መንግስተ ሰማያት እዩ ዝዘ ተመልከቱ ኣብዚ ዘመን እዚ ድሕር ይኹን ከም ክርስትያናት ገይሩ ንስርጉማት ሰባት ዘይህብ የለ እግዚኣብሔር ምሓት ኣብ ኦርቶዶክስ ዘለዎ ኣብ ካቶሊክ ዘለዎ ይበልፁና እዩ በዚ መጠ ሪኦ ሰብ ስምዑ ብእምነት ጥራይ ብፀጋ ኣምላኽ ጥራይ ብክርስቶስ ኢየሱስ ጥራይ ከምዝፀድቅ ከምዝድሕን ሓድሽ ፍጥረት ከምዝኸውን ምፍላጥና ፅቡቅ ኣገዳሲ 100% ኮሬክት ብልዩ ግን ብእምነት ጥራይ ዝፀረቐስ ብእምነት ጥራይ ብፀጋ ኣምላኽ ጥራይ ማለት ኩ ንስኻ ክትገዝኦ ዘይትኽእል ክትውንኖ ዘይትኽእል ኣብ ምድሪ ዘሎ ገንዘባት ኩሉ ኣቲካ ናትካ ክትገብሮ ዘይትኽእል ኣምላኽሲ ብኾንኩ ብነፃ ሂቡካ ማለት እዩ ካብ ኣምላኽ ታሪ ውበ ዕንቆቱ ስፍሓት ይብለኩም ኣለ ብፍፁም ኣብዚ ምድሪ እዙ ኮይና ዘይንበፅሖ ውህበት ኣምላኽ ውህበት ምድሓን ውህበት ፅድቂ ኣምላኽ ተቐበልና ሰባት ኣዝና ጀነረስ ለጋስ ክንከውን ዝግባል ግብሪ ፅድቂ እንገብር ክንከውን ዝግባል ተቐዳማይ ግብሪ ፅድቂ እንታይ ምፅዋት መሃብ እዩ ምፅዋት መሃብ ክንደየነት ኢና ምፅዋት ነ ኣነ መገዲ ክኸይድ ከልኹ ኣብ መገሻ ይኹን ኣብዚ ዓዲ ኣብዚ መገዲ ኣብ ደገ ድኳናት ምስ ፀንሑኻን ይህቦ ኣብነት ክነግረኩም ስለ ደለኹ እየ ከም ውሃብ ከምዝኹም ክዛረ ስለ ደለኻ እዩ ኣሕዋት እግዚኣብሔር ምሕርቲ ይመለት ከምዚ ነምዛ ሰባት እንታይ ይብሉ ኣታ ንድራክ ሓዲ ዋላ ንካሊእ እዩ ዛየ ናብ ሓላፍነት ኣይገብር ይህቦ ሃበን ይብለካ ናባኻ ይጥቅምታ ካብቲ ኮፊሉ ተጫባቢጥዎ ዘሎ ካብ ስካፍ ነገር እዩ ምስዋት መሃል ቀዳማይ ግብሪ ፅድቂ ናዮም ደቂ መንግስቲ ትኩራ ንሓሳብ ሓንቲ ነገር ኣብዚኣ ብንፁር ከም ደወሮ ከም መለኸት ነስተውዕለልና ዝግባአና ነገራ ንዓጥራይ ንስም ፅድቅኹም ኣብ ቅድሚ ስምእንቲ ከተርእዩ ከይትገብሩ ተጠንቀቁ እዚ ድሃይልና እምበር ምፅዋት ክንህብ ተቐዳማይ ግብሪ ፅድቂ ግን እንታይ ድሎ ኣብ ሰብ ብሰብ ክንርአ ከይንገብር ብጣዕሚ ክንጥንቀቕ ከም ዝግባእ ምክንያቱ ክትህብ ከለኻሲ ኣምላኽ ንደልካ ንሞቲቭካ ንሃቐናኻ ይርኦ ንምንታይ ሃቐና ኢኻ ትብ ዘለኽ ምክንያቱ ነቲ ትገብሮ ኩሉ ኣምላኽ ሪዋርድ ይገብሩ እዩ ኣስብየ ንድሕርካ ብሰብ ክትርአ ብሰብ ክትንሓሪልካ ትገብር ተሊኻ ካብ ሰብ ናዕዳኻ ስለ ዝወሰድካ ዳብር ዓስቢ ዝበሃል ክልተ ግዜ ዓስቢ ዝበሃል ነገር የለን እዩ ዘሎ ምረፅ ካብ መን ዓስቢ ክትወስድ ከም ትደሊ ምረፅ እዩ ተዘይኮይ እዚ ባህሪ ናይ ደቂ መንግስቲ ምፅዋት መሃብ ባህሪ ናይቶም ደቂ መንግስቲ እታ ካልእ ድክፋል ናይታ ምዕራፍ 6:1-18 ዘለካ ዝበልኩ ምዕራፍ 6:5-15 ዘለ እዚ ድማ እዚኣኻ ስምሮ ብከምዚ መገዲ ኣይተምሃርና እየ ኣነ ቅድሚ ሕጂ ብከምዚ መገዲ ናይ ባሓቂ ዝብለኩም ዘለኹ
ለዛሬ ወሎ ስለፈለ አይመስልም ተመልከቱ እቲ ጸሎት ጸሎት በመስላ ዝግበር ግብርጽቂ እቶም ደቅ መንግስተ ሰማያት ያትዛል እንዳይለው ጸሎት የስ ጸሎት በመስላ ዝግበር ግብርጽቂ እቶም ደቅ መንግስተ ሰማያት ጸሎት በመስላ እንዳይ ግብርጽቂ ጸሎት በመስላ ሎሚ እትሳሃበ አቆ ይሰሎ እንዳይ ጸሎት በመስላ አባል ጎል ጸሎት በመስላ It is one of the righteous acts of the saints. Bahayo. Act ka bahayo natin. Uli ang lahat sa mga, misalay, bahayo. Uita is kursos, yisalim, nungkos yung yata yung gabari, yisalim, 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 gusalat yung amin, shalom, lumadim, كم لما رمك تسألوه على إذنه كم لما رمك تسألوه It was his heart His energy كان أكنا سأرباني قليلا كان نسل إذي أمي يبدأ ከጾሙ ከለውን ታይገምኝ ሰክሪኦ
بقاصون تخنخن خري ما يقبل قصع زيت تلخي يل قيتاو تممحي طعميت ما قصت راح قبل لي انا مزح ما يوم ما تفتنا تخالي تخفال ما تمشي الشع 5 سكع 10 5 30 فلك عادي ما خمس برك وقت عشان الشغل تشعك سكع 10 تزن اسخاتكم سي اي قيتا كم زيكم لا سن عشان ما يتنبر على الناس سكع يقدس ما عرفت እታ አዳሚ ክሪያ ደሌ ዘለው ንስኻልኩም ሲ ከምዚ ይኩን ዳ ጸልይ ትብለ አጅናላ ትምህርትና መጽናለና ቲ ቅድሚ ባክግራውንድ ድሕረ ንስኻትኩም ስንታይ ጎይታ ከምዚ ይኩን ዳ ጸልዩ ድሕረ ምባል እንታይ ጎይታ ኣብ ሰማያት ትነብረኾና ስንካ ይቀደስ እምበር እዛ ሐሳብ ዚያ ከምዚልኩም ዳ ጸልዩ ስለለ ኣብ ሰማይ ትነብረኾና ስንካ ይቀደስ ስለ ዝበለ እዛ ሐሳብ ዚያ ጸሎት ጥራይ ዘይኮነስ ኣምልኾዓዊ ጸሎት እያ ኣምልኾዓዊ ጸሎት ተተረድያ ኣምልኾዓዊ ጸሎት ንስኻትኩም ሲ ከምዚልኩም ዳ ጸልዩ ኣብ ሰማይ ትነብረኾና ስንካ ይቀደስ አቀድምና እንታይ ኢልና ነርና እዚ ምስሊ ዘሎ ጸሎት እቲ ፓተርን ጸሎት እዩ እቲ መርኣያ ዝኾነ እቲ ሞዴል ዝኾነ እቲ ቅዲ ዝኾነ እቲ ንድፊ ዝኾነ ጸሎት እዩ እቲ ፍሬ መስመር ዘትሕዘካ ጸሎት ኢልና ነርና ናይ ኩሉ ዓይነት ጸሎታት ማለት እዩ ኣብ መፅሓፍ ቅዱስ ዘሎ ቅኑዕ ድዩ ወይስ ቅቡል ድዩ ወይ ገይጋ መስፈር መዐቀኒ መዐየር ዝኾነ ፍሉይ ዓይነት ጸሎት እዩ ጎይታ ኣብዚ ተዛሪቡ ዘሎ እዚ ጸሎት እዚ መንግስቲ ኣምላኻዊ መንግስቲ ሰማያዊ ጸሎት እዩ ማለት እዩ ግና ኸ ካብዚ መንግስቲ ኣምላኻዊ መንግስቲ ሰማያዊ ከም ቀዋም እታ መንግስቲ ሰማያዊ ዝኾነ ጸሎት እቲ ቀዳማይ ኣብ ሰማያት ትነብር ኣቦና ስምካ ይቀደስ ዝብል እቲ ኣምልኾዓዊ ጸሎት ኣምልኾዓዊ ጸሎት እቲ ቀዳማይ ዝፅራዕ ዓይነት ጸሎት ከምዘ ኢልኩም ሕሰብ ወይታ የሱስ ክርስቶስ ኣሕዛብ ብምብዛሕ ዘረኽም ስምዑ ይመስሎም ከማታቶማ ይኮኑ ማዕፀቃ ዕፀላ በለ ብዙሕ ነገር ምስ ተዛረበ ገይዳ ዝኾነ ነገራት ምስ ወቅዐ ንስኻትኩም ሲ ከምዘ ኢልኩም ዳ ጸልዩ ፕሪሳይዝ ማለት ፅሙቕ ኣቢሉ ብንፁር ብዘየዳናገር መገዲ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ኮም ኣብ ምድሪ እዩ ሰለስተ ዓበይቲ ነገራት ዘ ድሓር ነቶም ደቂ መንግስቲ ዘለዮም ነገራት ካ ዓንትቤቶም ዝበልናዮ ሰለስተ ነገራት እዩ ኣብዚ ሕጂ እዚ ኹም ናብ ፖለቲከኛታት እንድሕር ኢኹምሞ ንኣብነት ሕጂ ምርጫ ዛዕዳ ንስሓቀ ጁላይ ፎ ሕጂ ማኒፌስቶ ለዎ ቶም ሌበር ዝበሃሉ ማኒፌስቶ ለዎ ቶም ዲሞክራት ዝበሃሉ ማኒፌስቶ ለዎ ማኒፌስቶ ክንዎ ቶም ኮንዘርቫቲቭ ማኒፌስቶ ለዎ ማኒፌስቶ እንታይ ማለት ነቲ ህዝቢ ኣነ ንሕጣ ተመሪፀ ከምዚ ክገብር እታ ኣነ ክገብሮ ዘለኒ ቶም ፕራየሪቲ እዚ ዝብል ስለዚ እቲ ህዝቢ ንዕኡ እዩ ነቲ ማኒፌስቶ እዩ እንታይ ኢሎ ይመርፆም ማለት ወይ ድማ ይነፅቆ እሞ ማኒፌስቶ እንታይ ማለት ንሳቶም ዝምርሕ እዮም ንድሕር ኣብቲ ጋቨርንመንት መፅኦም ነቲ ማኒፌስቶ ዘይነብሩሉ ትኮይኖም ስኢሎም ኣፋዊ ይበል ቀዳምነታት ናይ ሂወቶም ኣይኮነን ማለት ጎይታ የሱስ ክርስቶስ ኣሰውክር ሕጂ ንጉስ ምድራዊ ንጉስ ካ ኣይኮነ ካብ ሰማይ ዝመፀ ንጉስ ብዛዕባ ሰማይ ከምኡ ገይሩ ዝፈለጥ የለን ኣብ ሰማይ ዘለዉ ነገራት ዘለዎም መስራዓት ኦርደር ከምኡ ገይሩ ዝፈለጥ እዩ እዚ ኩሉ ናይ ሰማይ ነገር ዝፈልጥ ጎይታ እዚ መፅኡ ብቕደም ተኸተል ብመስርዕ ከከም ኣድላይነቱ ነጊሮ ቅድም ኣብ ሰማይ ትነብር ኣቦና ምስ በልኩም ሲ ቅድም ስምካ ይቀደስ ንሓዘዘ
بعدتي أنا نسخكم كملك من جسي تقدم نزل على النيمودة سعوني نزي نسماعي نمدري أباكاتهم زلوا كل نجار زلا زيرك وجدنا ذلك الناس بعد زفت على قيما نعم مملخ ورشيت مملخ ويتعيش قصة صاري وانا سار بعدك كزار بابا أملاك منفسي تمسر كل ما منفسي الحق مكسر جلي بابا أبو خمسي بول سجلت إزلمه أطول ما يحق سجلت نبو بمنفسي الحق سمر الله سحق مسكي عن سحق حجي أبو ويتعيش قصة ناي حق سجلتي إلى الله طول شي مرسي ناي حق سجلتي أملاك المخلوم نعلم قدام نتن زلجة سنتاي ناي حق سجلتي يدن كم زدني تمام طب زياني ابو قدام زدني مدغما ما حق سجدت ذا فازل برايمري 6 تو ورش ما حق سجدت حزب من يلو تعقيبات قال لي حق سجدت قول نعم ولا حد زعش عم والحين impressed I call any ببس حدس بي ويدما بمو حدس الله كل أتذكر نامدا نحدس نتوفسين لبوم نبزك عمل فخس عنس أعيد زيادة نبزل نامدا يزار فينا نتوفسين لبوم نبزك تم توش بس نحدس أبى بقولي كده دخلينا مسحف زس عات بحاله مسحف زس عات مال زس عات مال موس عات مال ديك إسرائيل بارو كويهم عم مدري قبسي نربعة مئة عامل مصنعه أجزاءه كوس أم يلبس حتى عمله نمن تاكي من ديك إسرائيل كوس أم كله إت توب برايرتينا تقدم لنا تحتنا أو نريهنا طيب let my son go so he may worship me نودي كاير كلامي يخل حدركم نودي كجر جلال تخجر جلال نزبرا في الحالي ويشيك جلال كساك جلال بعد أي دامعي أملاك كمانا سيدان يونتاك سيدان أملوها أو في إسرائيل كنت إسرائيل بخور ودي my first born son بخوري أولي فلي حلاف الندن زحتني يا ريتا فلي أولي فلي حلافات زلع علي حلاف الندن زحتني بخور مخي نامنت حلافاتنا يا بخوري بخوري زد أبقى زندنا لغو مصابه نكسنت نبخوري يزوها كهننت نبخوري يزوها مورس عف زخنة برغت نايم دردما نبخوري يزوها زيك بزر زر كنت أصا أين خلنا نقول ترستات كابوكم يا خلي كان الناس نبغوا خمسوها أبز زاد عسر شاعة خال حاس قاعد في الدشان لنا نكسرنا دونا نكسرنا كاناتن خال زيابي حريم كنت نبغى نقول لهم لكن سرعة ما زت أبى قزم دنا نبغوا خمسوها أماتوس أبي يوحنا سالنا يوحنا سعد عسر شمرده حرب أنا عند خزرائي من إتا حفي أبو زلا حرودي نشافه أبسي إتا حفي من زلا أرتي إنجليزية in closest relationship with the father مسافوسي إتزخ أربع زمدنا زلو أنقاودي سلسلة أبقى زمدنا نبخري لكسنة نبخري خمس فالي نسو بخورنا برموت عمين يسنو أهو زبن زعبا ينسابات مالذي كذن بمدخل يبما كلا يزينا موال عسران عن كرحلس كعسلسة موراس عزفي برخة دماء عسران عن الزداد كاب عسل حمشس كعسل شو عتل كل زلوة عزفي بمهاو بخور مخان يفلت أو زبن شعب أول لنا مالذي انبال أجزيابي نإسرائيل كابتسي كوصو نمسيح الأخخلو أنت أيها إسرائيل بخور ودي كاقل قلني يخدي كامل خلني يخدي تبقى أجزيابي بارسي
እግዚአብሔር በበኩራት እግዚአብሔር በእንታይ ይገለል በበኩራት ወይ ደማ በኩርነቱ በዝሕሉ ሰላም ይዘ አቡሊ ኪዳን ድሕሪና ብኹርነቶም ዘጥፍ ሰባት መስሓት ኤሳው ብኹርነይ ብኹርነት ግን ንመን ሸይጦ ብሓንቲ ብልዒ ንሓዊ ያቆሽ ሮሜን በኹሪ ያቆብ ነይሩ ግን ብረኽሰ ናብ ዓራት ኣቦ ስለዝደቀሰ ስለዝደየበ ማለት እዩ ንብኹርነቱ ብረኽሰ እንታይ ገይሮ ሸይጥዎ ማለት እዩ ብኹርነቱ ስኢኑ ብኹርነቱ ካልኦት ወሲዶሞ ንግስነት ናይ በኹሪ ነይሩ ንሮቤል ነይሩ ይሁዳ ወሲዱ ክህንነት ንሮቤል ነይሩ ሎዊ ወሲዱ ዓፀፈይታ ምድሪ መውራስ ንሮቤል ነይሩ መን ወሲዱ የሴት ወሲዱ ኣብ ምድሪ ከነኣን ምናሴን ኤፍሬምን እዮም ዓፀፈይታ እቶም ካልኦት ነገዳት ወሪሳ እምበኣል እግዚኣብሔር ብመን ዝግልገል ብበኹሪ ዝግልገል እግዚአብሔር ለእስራኤል አብቲ ዘሳት 19 ከም ዘሎ እንታይ ይኾነን ኢሎም ጾም ነይሩ እግዚአብሔር መንግስን ካህናትን ክኾነን ቅዱስ ህዝብ ክኾነን ኢሎም ጾም ክነሶ አብቲ በረኻ ግን ምራኽ ስለዘንበኹ ስለዝቀረፁ እግዚአብሔር ነቲ ክህንነት እንታይ ስኢሎሞ ማለት ዲስኳልፋይ ኮይኑ ክህንነት ንነገሎም ጥራይ ተዋዩ ዝገርመኩ ኣቐዲሙ እግዚአብሔር ካብ ግብፂ ንደቂ እስራኤል ክውፅኦም ከሎ ንበኹሪ ብምቕታዕ እዩ ካብ እንስሳ ካብ ፈቆን ካብቲ ርእሲ ግብፂ ጀሚሩ ክሳዕ እንስሳ ካብ ሰብ ክሳዕ እንስሳ ንበኹሪ ዘበለ ብምቕታሊ ንደቂ እስራኤል ከም በኹሪ ገይሩ ኣውፅኦም እዩ ከገልግሉ ማለት እዩ ዳሓር ኣብቲ በረኻ ግን ብፍላይ ኣብ መፅሓፍ ዘወልቅ ተደጋጊሙ ንረኽቦ ንነገደ ነዚኦም ለዋቂ ቁፅርዎም እዩ እዚኦም ንዓይ በኹራት እዮም ንዓይ ጠራይ ተቐቀቡ እዮም ከገልግሉ እዮም ስለዚ ከዓ ናይ እስራኤል በኹሪ ዘበሉ ኩሎም ቁፀርዎም ኢሎም ካብ ሰብ ስጋዕ እንስሳ ማለት እዩ ንለዋውያን ካብ እንስሳቶም ቁፀርዎም ኢሎም ሽዑ 273 ዛይ ሎም 200,000 ከለዋ 200,000 ንኣምላኽ ጠራይ ንኸገልግሉ ኣምላኽ ቀዲሱ በኹሪ ማለት ንኣምላኽ ጥራይ እተቐደሰ ባር ጎይታ የሱስ ክርስቶስ እንታይ ኮሉ እዩ ኣብ ሰማያት ትነብር ኣቦና ስምካ ይቀደስ ካብቲ ናይ ምልኾ ሓንጎ እቲ ማእከል ትኮም ነገር ንኣምላኽ ምቕዳስ ስምካ ይቀደስ ምባል ስምካ ቅዱስ እዩ ምባል እግዚአብሔር ብደቂ እስራኤል ብዙሕ ጊዜ ከምዘይተሓጎሰ ንፈልጥ ኢሉ ጎይታ የሱስ ክርስቶስ ምዝንብሎ ዘለና ሓሳብ እቲ ከይዲ ምሓንቲ ሓሳብ ክንስኸሉ ኣብ ማቴዎስ 4:10 ሽዑ የሱስ ንእግዚአብሔር ኣምላክ ኣስገ ንዑ ወይኑ ድማ ተገዛ ዝፅሑፍ ኣሎሞ ካብይ ሓቅ ሰይጣን እዩ ስገደ ዘይምስበሉ እንታይ ዶ ንእግዚአብሔር ኣምላካ ስገ ወሽ ያ እግዚአብሔር ኣምላካ እንታይ ይበል ወሽ ንዕኡ በይኑ ድማ እንታይ ይበል ከገዛ ዝፀርብሉ ለዋዊት እንታይ ናዮ ንኣምላኽ ጥራይ ክሰውዱ ንኣምላኽ ጥራይ ከገልግሉ ከም በኩራይ ንያሆወ ጥራይ እተቐደሱ እዮም እዞም ኣማቸው ዝዛረበሎም ዘሎ ጎይታ ደቂ መንግስቲ ዝብሎም ዘሎ ድማ ንኣምላኽ ጥራይ ዝሰርብ ዝገብሩ ንኣምላኽ ጥራይ ዝሰውዱ ንነገር ዝዓለም ፅሓ ዘይሰቡ ብነገር ዝዓለም ፅሓ ዘይውሰዱ እዮም በኹራ እዩ በኹርነቶም ዝዓጠቡ ንኣምላኽን ንዕኡ ንምስጋን ንዕኡ ንምቕዳስ ጥራይ ኩለ ጥማም ዝሃቡ እዮም ማለት እዩ እግዚኣብሔር ተመስል ናይ ኣምልኾ ማእኸል ንእግዚኣብሔር ምስሊ እግዚኣብሔር ምቕዳስ እዩ እቲ ንጉስ እዚያ ዝሞታ ዓመት ኣነ እግዚኣብሔር ኣብ በሪኽን ልዕሊ በለ ስፍራን ተቐሚጡ ከሎ ረአኹ ዘፈራት ንስኸ ኣነቲ መቕደስ መሊኦ ንብ ኣብ ልዕሊ ድማ ስራፍኤል ጠይሞም ንብ ነብሲ ወከፎም 6 ክንፍ ኣሎ በቲ ክልተ ንገፁ ይኸሉ በቲ ክልተ ድማ ንተጋሪ ይኸሉ በቲ ክልተ እውን ይነፍር እቲ ሓደ ከዓነቲ ሓደ
ቅዱስ ቅዱስ እዩ እግዚአብሔር ቦታ ስራው ኩላ ምድሪ በሁሉ መሊአ አላ እዩ አድሃይ ብድምፂ እቶም ዘድህዩ እቲ መሰረት ዳውቲ ኣንቀጥቀጠ እታቤ ትኪ መልአት ዘገር አብራ ዮሐንስ ራይ ኣብሉና ታክሲን እግዚአብሔር ባህርያቱ ኣይለወጠን ኣጀንዱ ኣይተለወጠን ተቀዳማይ ቶፕ ፕራዮሪቲ ናቱ ኣይተለወጠን ቅዱሳን ኣኳ እቲ መገዲ ኣብሉ ኪዳን እንስሳታት መስዋዕት ነይሩ ኣብ ሓዲስ ኪዳን ኩሉ እቲ መስዋዕትታት ጎይታ የሱስ ክርስቶስ ኮይኑ ስለዘይኮይኑ ኣምላኽ ዘሴም ትማሊ ሎሚ ሓደ ዓይነት ባህርያቱ ድሌታቱ ኣጀንዱ ኣምላኽ ኣይተለወጠ ስለዚ ኣብራ ዮሐንስ ታይ ብል እቶም ኣርባዕተ እንስሳ ድማ ነፍሲ ወከፎም ሽድሽተ ክንፋ ኣለዎ ብዝርኦምን ብውሽጦምን ካ ዓይነት በሊዎ ለይትን መዓልትን ከይቋልፅ ድማ እቲ ዝነበረን ዘሎን ዝመፅን ኩሉ ዝከኣሎ እግዚኣብሔር ኣምላኽ ቅዱስ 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 ይብሉ ይብለን እምባቲ ቁፅሪ ሓደ ዝለዓለ ተፈለየን ፃውዒ እቶም ደቂ መንግስት እንታይ ስግደት ኣምልኾን ወርሺፒ ኤንድ ሰርቪንግ ዘ ሎርድ ያህዌ ስለዝኾነ ቅድም ቀላል ራእይ ስግደት ስለዝኾነ እቲ ቀዳማይ ስራሕና ንኣምላኽ ምስጋድ ንኣምላኽ ሰርቢ ትብር ምላ ስለዝኾነ እቲ ቀዳማይ ዕየና እንታይ ክኸውን ኣሎ ንያሃዌ ብዕንቆት ብምልኣት ክንፈልጦ ኣለ ንዘይትፈልጦ እቲ ግቡእ ስግደት ክተቕርበሎ ይትኽእል ኢካ ንዘይትፈልጦ እቲ ግቡእ ምቕዳስ ክትቅድሶ ኣይትኽእልን ኢኻ ሰሚዕኩም ኣደ ዛዘለው እንታ ንገብር ኣለን ክንፈጥር ደቂ እስራኤል እስኩ ኣብይ ኪዳን እግዚኣብሔር መንነቱ ገሊፅ ሎ ኣይሓጎሱ ከምዚ ኢሉ ጎይ ኣቶም ጉጉዛ ከምቲ ፅሑፍ እዚ ህዝቢ እዚ ብኸናፍሩ የኽብረኒ ኣናር ይገብረን ብኸናፍሩ ልቡ ግና ሃበ ንሕ ልብና ምስ ኣምላኽ ምስ ስልጣን ምስ ዕድ ምስ ግቡ ምስቲ ዘይተመርማርነቱ ደረት ኣልቦነቱ ምስ ተኣሳሲሩ ልብና ማለት እዩ ዘይተሰንቶ ይኮይኑ ስግደትና ኣምላኽ ይፍንፍሉ እዩ ኣምላኽ ይ ስለዚ መጀመርታ እንታይ ክንረክብ ኣለና ማለት እዩ ግልፀት ስሙ ወይ ድማ ምግላፅ ስሙ እዩ ግልፀት ባህርያቱ ግልፀት ዕቤቱ ግልፀት ስልጣኑ ግልፀት ሓይ ግልፀት ግብርታቱ ግልፀት ግብሩ ግልፀት ግርሙ ግልፀት ተፈራህነቱ ግልፀት ቅድስንኡ ብምልኣት ክረክበል ሽዑ ትራእዩ ንኣምላኽ ከምቲ ዝግባእ ከምቲ ቶም ፅሑፋት ዝግቦ ከምቲ ንስ ዘርዩ ክንቅድሶ እንኽእል መጀመርታ ኣብ ሙሴ ዝተፈፀመ ነገር ድሕር ኢና ኣብ ግብፂ ዓለም ስጋዕ ንርዓ ዓመት ዝኸውን ኩሉ ናይ ግብፂ ዕዘበለ ኩሉ ተማሂሩ በቲ ናይ ግብፂ ባህሊ ብኡዛዕ ዓበ ይበ ብኡ ተቐፅ ዳሓር ወፂ ከዓ ኣብ ህንም ዝበለ በረካታት በቃ ጓሳ ክልተ ኤክስትሪም ኢና ሙሴ ነ እዚ ክልተ ኤክስትሪም ነገር ዝረአየ ኣምላኽ ስ እንታይ ምስል ኣይፈልጦ ታሪክ በቃ ካበዲ ይሰምር እዚ እቲ ናይ መጀመርታ ነገር ንሙሴ ዝገበሮ ሎታ እግዚኣብሔር ርእሱ ገለፅ እግዚኣብሔር ርእሱ ምስ ገለፀሉ እንታይ ክልእኽልካ እዩ ሪኦ ቀድሚ ክንልኣኽ ምካለ ያህዎ መን ምኳኑ ክንፈልጠ ኣምላኽ መን ምኳኑ ክንፈልጥ ዕቤቱ ስልጣኑ ክብሩ ክእለቱ ክንፈልጥ ኣለ እንታይ እዮ እግዚኣብሔር እዛ ደውል ካላ ዘለካ ቦታ ቅድስቲ ኣሙ ኣስኣንካ ካባካ ኣውፅ ኩሉ ልምምድካ ምርዳእካ ኩሉ ኣብ ግብፂ ዝተምሃርካ ይኮነ ከም ጓሳ ኮይንካ ናይ ጓሶነት ተምሃርካ ኩሉ ካባካ ኣውፅ እዛ ደውል ካላ ዘለካ ቦታ ቅድስቲ እያ ፍሊት እያ ካብቲ ተገልፀሉ ኣምላኽ ተላዓለ ስምዋኩ ነገርዎ መንሊኹ ካትበሉ መንኩ እቲ ዘለኹ እየ እቲ ዘለኹ እቲ ኣለኹ ናብካ ትምሊኢኹ ንበሎ
እዚ ዘላለም ስለይ ንውሉድ ወለዶ ቃል እዚ መሰከርታ እዩ እምበዓል ኣምላኽ መንነቱ ምስ ገለፀሉ እዩ ሌኮ ድሕሪ ንእስራኤል ክወደይ ከገልግለኒ ይክልክደ ኮይልካ ናብ ግብፂ ክ ፍቁራት ني كتما ني ني خنا بفلاي من كتما يوصل زخرنا سلسة عبيت كتما تطلع اتحدي ابونا بحال كاب ازوسي كتما بابيل بابيل كتما املوخ طاقور ابابيل ويما اكا ابي اكا مدر مسفتن يعني جاكاني زملو جاكاني زغنولا هبوبات زغنولا ዝፅንበሉ ዝምለኩላ ከተማ ባቢሎ ተኻልያ ከተማ እታ ሎጥ ናብ ኣሸተት ኢሉ ዝፀነፈ ከተማ ሰዶም ሰዶም ከተማ ሓጢያት ባቢሎን ከተማ ምልኮ ጣዖት ከተማ ህቡብነት እያ እቲያ ድማ ከተማ ሓጢያት ግብፂ ድማ ከተማ ርኢ ሰይጣናዊ ባህርያ ገይሩ ንምድራዊ ነገር ንሓላፍ ነገር ኩለን ተነሓኽት ባርያ ዝገበረ ንኣምላኽ ግዜ ዝበሃል ከምዘይተረክብ ዝገበረ እዘን ሰለስተ ከተማታት ኣንፃር የሩሳሌም የሩሳሌም ግን ኣምላኽ ዝውላዓልካ ኣምላኽ ዝደምቀ ኣምላኽ ዝወርሓ ኣምላኽ ዝምላኽ ከተማ ኣምላኽ አምላክ ዝቀደሰለ አምላክ ዝምደሰለ አምላክ ዝምለኸ ከተማ ከተማ ኢየሩሳሌም ነዘን ሰለስተ ኣንፃር ኢየሩሳሌም ዝኾነ ከተማታት ክንስዕረና ኣምላኽ ዝቅድስዎ እዚ ይደል ስሙ ዝቅድሱ ወለዶ ንዕኡ ናይ ሓቂ ኣምልኾ ስግደት ዘምፅሉ ህዝቢ ይደል ንፍቁራ ተባል እግዚኣብሔር በኩራት ዝኾኑ ኣምላኽ ብበኩሪ እዩ ዝግልግል እቲ ሓሳብ የተቆሰ ዝነብኩም ዘሎ ነታ ፅሑፍ ከይድኩም ኣስፍሑ ኣምላኽ ብበኩራት ጥራይ ዝግልግል ኣለዋት ደቂ እስራኤል ኣለዎ ኢሎም ግን እዞም ለዋውያን ሰብ ፍላይ ለ ንዓይ ቀድስ ዝገርመኩም ከምኡ ክብሎም ከሎ ደጋጊሙ እንታይ ይመስሎም ኣያምዶ ኣነ ያህዌ ንዓይ ቀድስ ይብል ሞ ኣነ ያህዌ ስምካ ይቀደስ በሉ ክብል ከሎ ወይታይ ስኩተ ደቂ መዛሙርቱ ንስኻትኩም ነዚ እተፈለኹም ይኹም እዩ ዝብሎም ዘሎ ካል ኣብ ሰማይ ዝነብር ኣቦ ኣብ ሰማይ ዝነብር ኣቦ ኣለኩ ተቐዳማይ ብዝለሓደ ደረጃ ካባኹም ዝገልዮም ንስሙ ምቕዳሲ ንዕኡ ምግልጋል እዩ ዝብሎ ደቂ እስራኤል ብምሎ ንዕኡ ንምቕዳስ ኣይተፈልዩ ለዋውያን ግና ክተመይት ይሸሕ ሎሚ ጎይታ ክደ ይረክብ ይኸውን ኣብ ዝወለ እዚ ኣይፈልጥ ናይ ልእሰና ነገር ንፍልጥ እስኪ ንሕና ንጎይታ በኩራት ንኹ ኣመን በኩራት ንኹ ባይዘ ወይ ብሉይ ኪዳን ጥራይ ዘይኮን ሓድሽ ኪዳን እውን ብዛዕባ በኩራት እዩ ቀዳማይ ጎይታ የሱስ ክርስቶስ ከም መሲሕ ኣምላኽ በኹሪ እዩ ስሑት በኹሪ ኣብ ሮሜ 8:29 ነቶም ቀደም ዝፈለጦም ንሱ ንብዙሓት ኣሕዋሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መስ መደቦም ይብለና ንምስሊ ወዱ ክመስሉ ጎይታ የሱስ ክርስቶስ በኹሪ እዩ ተርባዕተ ወንጌላት ክተንብዎ ከለኹ ብምድራዊ ነገር ዘይተሓላለፈ ብሓላፍ ነገር ንሓላፍ ነገር ርእሱ ዘይሃበ ፍፁም ከም ፍፁም ሰብ እየ ዝነብሩ ፍፁም ኣምላኽን ፍፁም ሰብን እዩ ግን ከም ፍፁም ሰብ ናብኡን ንዕያብኡን ንምኽራብኡን ጠላይ ርእሱ ኩለንተን ዝፈለ ሞዴልና ዘፓተር ምሳ እቲ ምሳሌ ክርስቶስ ወዳ ኣብ ምንቲ ውነዚ የሱስ ናይ መን ሂወት ንቐዳሓለ ናይ ናይ ቅድ ንስሕበ ጸሎታ ይፈ
ይፈተሽ ናይ ጸሎትና ቀዳምነታት ይፈተሽ ትሕስቶ ጸሎትና ይፈተሽ ተወፋይነትና ቅንዓትና ይፈተሽ መን ኣብነትና መን ናትና ፋተር እዚ ሕተታ ክርስቶስ በኹሪ በኹሪ ጥራይ ዘይኮነ ኣብ ማእኸል ሕዋት በኹሪ ምእንቲ ክኸውሲ ንምስሊ ወዲ ክመስል ቀደም መደቦም ንዕዉ ክንመስል ኢና ተመዲና ንመን ነቲ በኹሪ ክንመስል ቆሎሲ 1:15 ንሱ መልክዕቲ ዘይረአ ኣምላኽ በኹሪ ፍልፍለ ፍጥረት እዩ በኹሪ ቆሎሲ 1:18 ነታ ስብኡ ንዓኻሲ በኹሪ ይብለና ንሱ ነታ ስብኡ ድማ ርእሲ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውሲ ንሱ መጀመርያ እዩ ካብ ምዉታት እውን በኹሪ ይብለና ዕብራውያን 1:6 ከም ብሓዲሽ ነቲ በኹሪ ናብ ዓለም ክእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ነቲ በኹሪ ናብ ዓለም ክእትዎ ከሎ ካልኣይ ዳግም ክመፅእ ከሎ ጎይታ የሱስ ክርስቶስ ከም በኹሪ ኮይኑ ይክመፅእ ንበኹሪ ክወስድ ይክመፅእ ተዓንቲ ብየ መጀመርያ ዘንበብናይ ኣመርዓ ብን ዝበለ ፃዕዳሻ ክትክደን ተዋሃቦ ናይ በኹራ ብኹርነቶም ናይ ዝሓለዉ ንፅህንኦም ቅዱስንኦም ናይ ዝሃለዉ ናይ ዝሓለዉ ኩለንተንኦም ነዚ በኹሪ እዚ ናይ ዝሰዓሩ ናቶም ድመ ናቶም ጭፍራ ስለዚ ጎይታ የሱስ ክርስቶስ ጥራይ ኣይኮነን በኹሪ ኣብ ዕብራውያን 12:23 ናብ ጉባኤ ኩሉ ናብ ማሕበር እቶም ኣብ ሰማይ ተፃሒፎም ዘለዉ በኹራት ይብና እቲ እንግሊዝኛ ቲ ዘ ኢክሌዥያ ኦፍ ዘ ፈርስት ቦርን ቲ ዘ ቸርች ኦፍ ዘ ፈርስት ቦርን ናብ ማሕበር በኹራት ወይ ድማ ናብታ ናይ በኹራት ኤክሌዥያ ናይ በኹራት ማሕበር እዩ ታይ ግ ኣብኡ ፑላ እዩ በኹሪ ዝብል ፑላ እዩ ስለዚ እታይ ኤክሌዥያ ው ንሱ ክርስቶስ ርእሳ ስለዝኾነ ንሳ ከዓ ስጋኡ ስለዝኾነ ንብኹርነት እያ ተፀዊዓ ብኹርነቱ ክትገልፅ እያ ተፀዊዓ ስጋ ይዚ ነዚ ርእሰ እዩ ዝገልፅ ኣይኮነ ክርስቶስ ርእሲ ንሕዳ ኮይኑ ኤክሌስያ ኣምላኽ ድማ ስጋኡ ንሕዳ ኮይና ኣብቲ ርእሲ ዘሎን ኣብቲ ስጋ ዘሎን በበያ ይኮኑ ኣብቲ ርእሲ ዘሎ ህወት ኣብቲ ርእሲ ዘሎ ባህሪ ኣብቲ ርእሲ ዘሎ ዕላማን ምኽርን እያ ትገልፅ ያዕቆብ 1:18 በኹሪ ፍጥረት ምእንቲ ክንከውን ከም ፍቓድ ብቓል ሓዲ ዝወለለና እዩ ኣብ ራይ 14:4 እዚኣቶም ደናግል እዮም ምስ ኣንስተ ይተረኸቡ ኣይረኸሱን ንሳቶም ነቲ ገንሸልን ኣብ ዝኸሉ ዘበለ ዝስዕቦ እዮም ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም ተዓደጉ እዮም በኹራት ክኾኑ ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም ተዓደጉ እዮም እታ በኹራት ትብል ዘላ ኣብዚ ልክዕታ ናይ ግል ቃል ካብ ያዕቆብ 1:18 ዘላ ኣምላኽ ሲ ብበኹራት እዩ ዝግልገል ዋላ ብሓድሽ ኪዳን ፍቁ ሰላምኹሎ ብበኹራት ብኹርነቶም ዘይሸጡ ንብኹርነትካ ዘይሽይጥ መን እዩ ኩሉ ክትኮኑ ኣይትኽእሉን ኢኹም ኣብዚ ምድሪ ብኩሉ ነገር ክትዕወቱ ኣይትኽእሉን እዩ ዳስዋይ ሃወ ኣምልኹ ምስ ኣፍለኒ ሓደ ረብሓ ዝፈ ጋሊነስ ምስ ኮንተት ስ ግሬት ሓዲኻ ማለት ትበልዕ ንሰትን ክፍለ መንገለ ከለካ ሸ ተዝፈ ተምልኽ ንኣምላኽ ምስሉ ትቅድስ ንኣምላኽ ተገልግል ንምኽሩ ትነርግ ኣሜን ተዝተረፈ ሓንፀዋ ክምል ሰብ ገለ ነገር ዳሒዞ ኣነ ገለ ነገር ዝተዛረብ ኮይኑ ኣይተሰማዕ ምስ ግዚ ምስ ግዚ ሕፀት ዓብለ ኣሰና ከብለ ኣነዳ ግዜ ዝኸል ሲ በዓል ክጥቀመካ ተዓሰት ሓ በዓል ፍርፍራት ዋ ቀዳመ እንታይ ርኢነ ኣብ ሰማይ ትነብረብና ስምካ ይቀደስ ክብከሉ እዚኣ ፀሎት እያ ግን ድማ እንታይ ዓይነት ፀሎት እያ ናይ ኣምልኻዊ ፀሎት እዚኣ ተቐዳመ ተሓሳብ ተኻልእ ተሓሳብ ኣብ ሰማያት ትነብር ኣቦና ኣቦና ክልተ ነገር ኣብ ሰማያት ትነብር ኣቦና በቲ ሓደ ሸና ኣቦና ኣቦና
አዘዘው አስሲ ዘገርም ቀርበልኝ አባ አብሰማይ ስለብር አባስ አለና አባ ካላይ ማታየት ሰላም አባ መጀመሪያ ተአባናት አብሰማት ነው ስማራ ሐምሽ ሽድሽ ሸዋት ትራይስ ገርመው አሰል ሸዋት ግዚ እዚ አባ አባው አባ ይስብል ቃል ተገለጸ እንትፊ ለፈን ነው ማቴዎስ 5 16 ልጅ ኮምባ ለተጽፎ በመሆኑ ያው አብሰማይ ዘለ አባውንቲ ከመስግሎ ብርሃኑ አጥምሰኝ ራይ ወይታስ ኩሰ ሳተን ስለስ ተራፍታል አሰል ተሸዋት ግዚ አባው ከከለስ ስለስ እንታይ ይስለለም ዘለለ ተምደቅ መንስ ለተም ሰዓት ብዛዕባ አባ ኩለን ተምሲ ለቦም ቅዱስ ፈዲም ያዝበለ ተምለዋውያን ሲ እንታይ ጥራየም ኮንሽስ ከሚገል ካት በአንስ ከባስ ከሃ ከሚገል ካት ሰጥቶ ቦቆ ከሚገል ካት ሐቅ ሐጸን ሐቢሃ አይፈጥንም ለዋውያን ዘይ አር ኮንሽስ ኦፍ ጋድ ኤንድ ሂም አላ አምላክ ጥራይ ይው በቃ ሐሳቡ አብቲ ድንኳን መርሃቢ አምላክ ከመይገል ገል አምላክ እንታይ ይቆሰሉ አምላክ እንታይ ይስያ እንታይ ባየው ብሎ አምላክ ሐብሽ ቆበሎ እዚ ጥራየም ዘሐይ ለዋውያን በኩራት ከም በኩራት እግዚአብሔር ልዑል ትራይ ዝቀደሶ ዝፈለየ አነ ያህዌ ኢሉ ያህዌ ተሐቢሱ ተፈራሱ ግሉንሱ ዘይምርመር ዘይምሳሕሱ ንዑ ኣብ ምፍላጥ ኣውኦም ዝዕምሙ ኣውኦም ዘተክሩ ሰይ ጎይታይ ስኩርስካ ኣቦኹም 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 ኢሉ ሪኹም ኣብ ሰማይ ንዘሎ ኣቦኹም ምእንቲ ከመስግኑ be conscious ከተነ ወኸምሲ ለምቦኹን ሕሶ እዚ ነው ወይ ኣውሰሪ ኣይሓውሰን ማቴዎስ 5 45 ነው ተቀይሶ አነ ግን አብለካ አለ ጸላት ብለኩም አለ ጸላት ምፍተው ዘረው ወበረ ሁሉ ተአብ ሰማይ ዘለ አቦኹ ምን ተኸትኮን ምን ተኸትኮን ራይ ሁሉ ተአብ ሰማይ ዘለ አቦኹ ምን ተኸትኮን ወአቦኹ ኮይ ብለማ ክልተ ነገራት ትልቆና ነው ዘረ ውሉድ ተአብ ሰማይ ዘሎ አቦኹም አቦኹም ይብለማለ ኦረድ አቦኹም ግን ማታ ይብለማ ምን ተኸትኮኑ እዚ ግን ብተግባር ዝገልጾ ትሪኦምነት ሓሳብ ንሱ ክፋትን ሕይወትን ፀሓየ ብሎ ንፀጣን ሓጣን ድማ ዝናብ የዘንብ ይሞኑ ዝፀልኹም ፀጉ ግበሩ ስለተመፀልኩም ሰብኹን ፀዩ ማቴዎስ 5:4 እምበኣርሲ ከም ሰማያዊኹም ፍፁም ዝኾነ ንስኻትኩም ፍፁማትኩም ማቴዎስ 6:1 ጽድቅኹም ኣብ ቅድሚ ሰብምንቲ ክትረአይ ከይትገብሩ ተጠንቀቁ ተዘይኮነስ ኣብቲ ኣብ ሰማይ ዘሎ ኣቦኹም ዓስቢ የብልኩም ኣቦኹም ኳይ ግን ዓስቢ የብልኩም ኣብዚ ትፅዕር ተገልግልቲ ወይ ብዙሕ ነገር ትገብር ግን ካብኣቦኻ ዓስቢ ዘይብልካ ክትከውን ትኽእል ኢኻ ሱ ኣሰምዕኩም ስሑ ኣቦኻ እዩ ኣይኮነን ኣይኮነን ትዘረባ ኣቦኻ እዩ ግን ዓስቢኻ ንኣዳኻ ካብ ሰባት ትወስድ ስለ ዘለካ ካብኡ እንታይ ይብልካ ማቴዎስ 6:3 ስግዓልዓት ንስኻስ ምስኻትካ ብሕቡ ክኸውን እቲ ብሕቡ ስለ ኣቦኻ ድማ ብጉህዶ ክሕሰካ ምፅኡት ከለኻ የማኒትካ ትገብሮ ፀጋምካ ኣይትፍለጡ ኣቦኻ ማቴዎስ 6:6 ንስኻስ ክትፅሊ ከለካ ናብ ቤትካ እቶም ዓሰኻ ሕፀሎ እቲ ብሕቡ ዘሎ ኣቦኻ ለምኖ ኣቦኻ ለምኖ ግና ብምንታይ በቲ ንሱ ዝህበካ ዘሎ መምርሒ እቲ ብሕቡ ስለ ኣቦኻ ድማ ብጉህዶ ክሕሰካ እዩ ክልተ ግዜ ዚ ኣቦኻ ማቴዎስ 6:8 ባዓስ ኣቦኹም ከይለመንኩሞ ዘለየኩም ይፈልጥ እሞ ኣይትምሰሉ ነገር 6:9 ንስኻትኩም ሲ ከምዚ ኢልኩም ዳፀልዩ ኣብ ሰማይ ክነብር ኣ ስምካ ማቴዎስ 6:14 ንሰብ በደሎም እንተሓደኩም ሎም ንኣኻኩም ድማ ናይ ሰማይ ኣቦኹም ክሓበርኩም ማቴዎስ 6:15 ንሰብ በደሎም እንተዘይሓደኩም ሎም ግና ንኣኻኩም ድማ ኣቦኹም ኣይሓበርኩም ማቴዎስ 6:17-18 ሰባት ምፅኡት ከለኻ ፀማዋይ ክትፀው ከለኻ ፀዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ድኣንበር ብሰምንቲ ከይትርአ ርእስኻ ከለኸ ገፅካ ውን ተሓፀር እቲ ብሕቡእ ዝርኢ ኣቦኻ ድማ ምግህዶ ክሕሰካ ክልተ ግዜ ትዮም ማቴዎስ 6:26 ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ኣይምግበን እምበር ኣይዘኣይዓስዳ ኣብ ማዕከል እውን ኣይ እክባን እየ ንኣኸትኩም ደግዳ ኣኻባት ንስኻትኩም ከባ ደግዳ ኣኻባት ተናይ ትወፅ እዩ ማቴዎስ 6:32 ነዚ ኩሉስ ኣህዛብ ይደልይዎ እዮ
مونا عهدكم هزي خمسة ليكم ناي سماي أبوه ناي سماي أبوه ما توزعوا عك عسل حلي بعد نسخة نسخةكم وكان كفأت نسخهم ندبكم صدق يا بها كفلتكم هذه عب سماي زلا أبوه قد نزل منه خلي يمسي صدق يا عب سماي زلا أبوه شو عم ولا هذا شو عك عسل حلي فأت عب سماي زلا أبوي زقبر لعبه قوي تاي زمل عسل شو عك زي كاب أبوهم كابزن عسل شو عك زي إذن عسل ت عب سماي زلا أبوه ويدما سماي أو أبوه And the reason is home than to start by the Lord. Samayawi, wait a minute, how Samay the Lord born? Your father in heaven, wait a minute, your heavenly father, is what? Hamushe, Matthias Hamush Asa Shishin. Matthias Hamush Aban Hamush, Matthias Hamush Aban Shomun. Celestin. A marriage of cinema, a Sahara, Sid Shaka, the Sahara, Sahara Shishin, Salasanka, a marriage of Akasa, Kilitanity. Matthias Shoat Asa. شوعات عسانة عب السماي زلو أبو خمسة مبارا تقوي كان يسكوس عب السماي زلو أبو خمسة وإنما السماي وأبو خمسة كل كله انتا يسكو زلو أنا نسخة من زلنا حلفاء زلنا مزو مطبع إزقال سألنا زلو إذا هو بوزي أبونا سلزقاني أنا نسخة من عب زلدرزي النقوم وسعيه مالك نعمل ذلك أنا أبوي بتعم كبر فلوت سب لهداني أنا وصل كم ينابعين كم يملاس ملاس أبي وقت انتهي مرت أنا نوبوي نتسد رابيه انتهي مالك وصل وين خبرته وين نهدهمي وين ما نهدهم نحسرتهم كم سلس فاني أبوي فايس كرسي سادي زاني أنا نسوم أبوي نعنا ترين رأسنا ترين أن برسالتكم نبرنا حرف النتاو خونا تزيز جلس الناس كم عب سماي يوز نبر زي عقاد حزن أبونا إتحانتي أبونا ناتو نيرنس ناتو كلوزنس ناتو خربت يجلس أبونا ولكن هذا المسجد يجب ان يكون هناك من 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 يكون ه